ንጉሥ ክርስቶስ መድኃኒት የሕሊና ፈውስ ስብራት አንተን ካገኘ ወደናለው ተነካከች ሰላም ጥዕና ሃበለይ መላእ ኹርናዓት ዓለም ልትግነዩ ኦርቶዶክሳውያን ለማዓንቲ እንደገና ባጋጣሚ ኣብ ብጣዕሚ ለተቀደሰና ምሕረት ቦታ ታሪካዊ ቤተክርስቲያን ትገነነኹ አጋጣሚ ኮይኑ እዚ ቤተክርስቲያን እዚ ኣብ ሓጸር ግዜ ላተሰርሐ ልግነ ቤተክርስቲያን ስለለንሆ ለበረከት ተሳተፍኩም ተወሰነ ሐሳብ ለምሕላፊና ተገኒናና ደብረ ብርሃን ቅዱስ ሚካኤል አቡነ ሀደራ አብርሃው አጽባሃ አይባ ወይም ፍሉይ ቦታ አብደራ ለባህል ከባቢ ልዕል 5 ተፈወስተ ጸበላት ልግነይዎ ለተቀደሰ ቦታ እዩ ቀድሚ ለተወሰነ ግዜ ቀድሚ ዓመታት አቡነ ሀደራ ለባህል ጸበል ብጣዕሚ ርሑቅ ቦታ ኸይድና አይናና ግንዩ ነበርና ተፈውስ ለምግናይ ና እግዚአብሔር ምሕረት ለምግናይ ማለት እዩ ሎሚ ግን አመረባ ዓድና ካብ ለተፈላለዩ ከባቢታት ላመጸ ወድሰብ ምሕረት ላግነየሉ ቦታ እዩ ማለት እዩ ብጣዕሚ ብዙሕ ብጸበል ብና እግዚአብሔር ፈውሲ ለመሐር ምሕረት ላግነየሉ ቦታ እዩ ዝዝንሆ ማለት እዩ ኣብ ምስሊ ነሪኦኩም ኢና እንደየናይ ህዝቢ ኣብዙ ዝንሆ ምሕረት የግንሎ እንደየናይ ህዝቢ ኣብዙ ቦታ እዚ ሶፊሩ ነው ነሪኦኩም ኢና ትጸበል ብጣዕሚ ምቹው ናይ እግር ጉዕዞ ይውሊ ኣብ ወሰን መንገዲ ይልግነ ብጣዕሚ ምሕረት ለራእየሉ በተግባር ናይ እግዚአብሔር ፈውሲ ልግነየሉ ብጣዕሚ ለተቀደሰ ናይ በረከት ቦታ እዩ ክቡራት ተኸታተልትና እግዚአብሔር ያርኹም ካብዞም ሰባት ዚኦም ይወጽኡ ካብዛ ሓውና ዝረእዎም ኣብ ዝነው ናሽቱ ታይስሞ ማለት እዮም ካብዛ ሓፍትና እንደገና ኣብ ዝነው ትርለኹሞ ዞም ሓሻኹ ዚኦም ይወጽኦም ኣብዚ እንደገና ትርለኹሞ ብልሓት ፍለጥ እግዚአብሔር ይሰውረና ቃርን ለለዎ ለኾነ ፍጥረት ማለት እዩ ኣብዚ ነው ረእይዎ ሓንሸኻ እዚ ሓቦ ጮግራይ ንውሎ ዓይነት ማለት እዩ ኣብዚ ነው ትርለኹም ኣብዚ ነው ካብ ሰብ ልወጸ ትርለኹም ረኹም እዚ ትርለኹም ካብ ካብዲ ሰብ ወጽ ማለት እዩ ካብዚ ድዩ ካብ ዝቆልዓ ማለት እዩ ካብ ዝመንእሰይ ልወጸ ሓንስኻ ረእዩ ብጣዕሚ ገርም ጸበል እዚያ ረይዋ እዚያ ዓለም ሙሉእ ብጣዕሚ ጉድ ለብለሎ ሕማም እዚ ካንሰር ይለሞዚ ናይ ካንሰር ሕማም ይዙዝንሆ ኣብ ዝንሄው ሓሳኹ መሐረን ላብሊ ብጣዕሚ ይልገርም ያረኻትኩም እዚ ጸበል እዚ ለርእየሎ ተኣምር እግዚአብሔር ያረኹም ኣብ ዝንሄው ሓሳኹ ረእይዎ ኣብ ዝንሄው ተኣምር ረእይዎ እዚ ተበንዩ ገንበል ምስጥንቁ ገንበል እና ጥንቁራዕ እዩ ካብ ካብዲ ሰብ ካብ ወዲ ሰብ ጸውርዎም ነበረ ውሽጡ ልነሩ አራዊታት እዮም ዚኦምና እስኪ ለደገ ሰላም ያብቁኹም እግዚአብሔር አምላክ እስኪ ከእግዚአብሔር ምሕረት ለምግናይ እስከብዚ ምጹታ እግዚአብሔር ፈውሲ ሁሉ እግዚአብሔር ተአምር ይገልጽሎ ኢና ናመወዳእታ ምስሊ ዚኦም ረእይዎም ረእዩ ዝንዮ እዚ ካብ እግር ዲወጽ ካብዲ ይወጽ ብላዕሊ ቦሚት ብላዕሊ መስደም ወጽ ዋ ስደም ነው ዝንዮ እዚ ካብ እግር እዚ ኣብዙ ውሽጥ ሓሳኹ ዲም ልግነይ ብዚ ካብ መላእኖስ ማጎገረ ወደም ብዚ ነፍስ ወጻ ብዚ በእግር ነፍሶም እግዚአብሔር ያሩ በሐቂ ደይፈለጥናዮ ና እግዚአብሔር ተአምር ልግለጸሉ ታሪካዊ ቤተክርስቲያን ና እግዚአብሔር ተአምር ኣብ ምድር ልረእየሉ ተአምረኛ ናይ ፈውስ ቦታ እዩ ኣብዚ በጣብያ አይባ ካብ ከተማ ማጨው ላብ ሰሜን ገጽ ወጽ ካልተ ግነ ሜዳ አይባ ልባህል ከባቢ ሃዊ ልግነ ካብ ዓድሾ እንደገና ላብ ደቡብ ገጽ ውጽእ ብልኻ هو عيب على البحر كبابي لقنيو بيزاهم
نقول يسكي نرأ يسكي أرثوذكساويان مزنا اسكي تأمروا نرأي بالحساب إننا ذا بيت كريستيان زيا እግዚአብሔር ገዛ ስኡኑ ሳሕና ገዛ እንሰርሑላ ይኾነ ተአክብና ጸሎት እንገብረሉ እግዚአብሔር ምንታን ክሰምዕና ምንታን ጸሎትና ካርገልና ተአክብና ጸሎት እንብጽሕሉ እዩ ስለዚ ምንታና እዩ ምንተ ነፍስና ኢና ሁላና ንሳተፍ ልብል ሐሳብ ነና ስላሴ ከፈኔ ናቸው ምሳ ቁርሴ ካላችሁልኝ እናት አባት ነፍሴ ምን ሊቀርባት ንጉሥ ክርስቶስ መድኃኒት የህሊና ወወልድ መንፈስ ቅዱስ አሐዱ አምላክ አሜን። በወልድ ውልዳውያን በክርስቶስ ክርስቶሳውያን በመንፈስ ቅዱስ መንፈሳውያን እንደሆኑ መዘ ክርስቲያን ደህና ደሓድርኩም ደህና ደውዕልኩም እግዚአብሔር አምላክና ከ2017 ጓዕላ 2018 ብርሃነ ልደቱ ብርሃነ ጥምቀቱ በሰላም አራኸና ስለዚህ አንሕና ክልል ትግራይ ደቡባዊ ዞባ ወረዳ አምባላጀ ጣብያ ዓይባ ቁሸታዊ ደራ ዝርከብ ናይ ቅዱስ ሚካኤል አቡነ አደራ ህንጻ ቤተ ክርስቲያን ጀመርና ምዃንና ግልጽ እዩ ስለዚህ አውዝ መንጎዚ ናይ ቤተ ክርስቲያን ናይ ገንዘብ ሕጽረት ስለዳጋጠመና ድንኹም ህዝበ ክርስቲያን አብ ደገኹኑ አብ ውሽጥ ድንኹም አካላት ንክትረዱና ይተሐሳብና ሓደ ብናይ ካቱን ገንዘብ አብ ከባቢያ ቤተ ክርስቲያን ናይ ደገኡ ዙርያው ፈጽምናና ንቃሪያና ደረጃ ቃሪና ነው ዙርያ መለች ናይ ውሽጢ ደገ ልዕል 20 ሚሊዮን ዝውድእ ተርፍና ስለዝኾነ ግልጽ እዩ ስለዚህ ኣብዚ ድመጽሎ ዕለት 12 የካቲት ናይ ክራአሉ ድሙቕ ድኾነ ክራአል ስለድውዕል ኣብ ደገነኹም ይኹን ኣብ ውሽጢ ንምሻዓቱ ንክሳተፉ ንክትፍወሱ ስለዚህ ያና ጻውዕተይ እንካቅርብ ደሊ እና ሰማዕኹም እግዚአብሔር አምላክ ይስማዕኹም ማ ዝህንጻ እዚ ካብ ጀመርናዮ ሽካዕ ሕዚ ኣብዚ ደረጃ ዝበጽሕናና ብ ትገልገልቲ ይኹን ብክየብደገ ይኹን ብውሽጢ ይኹን ለሓገዙና ኣብዚ ደረጃ ዘብጽሕናዮም ኣብዚ ዝበጽሕና ለሰዓት ግን ከዝን እሽተን ገንዘብ ሕጭረት ስለያጋጠመና ንእሽተን ጠጦ ስለለና ሓገዝ ንክገብረልና ብደገ ይኹን ብውሽጢ ዓዲ አሕና ብዙዝን ህብሱም አሁን ሀደራ ቅዱስ ሚካኤል ደብረ ብርሃን ቅዱስ መንቆሬዎስ ጣብያ ዓይባ ቁሸታዊ ደራ ዝተባሃለ ቦታን ሓገዝ ይገበረልና አላልና እሱም በሱም አሁን ሀደራ በሱም ቅዱስ ሚካኤል ለጸውዕና ኢና ማሃምት ተበለ ኮይኑ ዝጣውያ ድወጸና ጸበል ግን ሁሉ መሐሪ እንስሳ መሐሪ በማን ብመጻ ይምጻ መሐሪ ስለደኾነ ብናይ ዓርሶ ኃይሊ እስካ ሰረት ጀምሩ እስካ ቤተ መቅደስ በርደጉሉ አዚ ወጽሕልና ማለት እዩ ኣብዚ ተወጽሕለት ግን ናይ ተንዲኖ ሕጭረት ስለድንህና ናይ ተወሰነ ማዓጹታት ሕጭረት ስለድንህና በዛ ዓይነት ንህት ግን ንእሽተየ ደገፍ ንክትገብሩና አንተውን በአኻትኩም ኣብዚ ወጽሕ ድንህቲ ኸዝውን በአኻትኩም ልዕል ንክብል ለየካቲት 12 ንክትረዱና ጸበል ንክሳተፉልና አላና ብሆር ንዕድም ክፍሊ ሰውነቴ አካላት ሁሉም ንስሃተው አኽብሩ አምላኩም ክቡራት አመል ዓለም እንድትገነዩ ኦርቶዶክሳውያን ደቀ ቅድስት ቤተክርስቲያን ስለ ብዙሓት ቤተክርስቲያናት ብዙሕ ተባሂልና ኢና ብዙሕ ደግፍኩም ይኹም ብዙሕ ለበረከት ዋጋ ነፍሲ ተሳትፍኩም ይኹም እዚ ቤተክርስቲያን ዘንደገና ሓድሽ መንጮሎት እዩ ካብ 350 እስከ 450 ድበጽሑ ተሓጸብቲ ፈውስ ለግኒሉ ጾሎት ልካየደሉ መንጮሎት ምሕጻብ ልካየደሉ ኣብ ወሰን አስፋልት ልግነይ ቤተክርስቲያን እዩ ቤተክርስቲያን ዝገና ሓድስ እዩ
ምንም ድባሃል መንቀሳቀስ የውልይ እቃ ቤት ወይም ቤተ ንዋይ የውልይ ቤተልሔም የውልይ ንዋይ ሓጾር የውልይ ማዓት ህዝቢ እንደነውረሉ በቃ ሓደ ናይ ከተማ ጣብያ ለአክል ህዝቢ አብዚ ነበር ማለት እዩ ህፃኑ የለ ዓውይ የለ ሁሉ ማለት እዩ አብ ዘመናዊ ሳይንስ ሕክምና ርሳነ አብዚ ፈውስ የግኒ ስለዚ ርሑቅ አህሉ ይቃረባ بفلاي دك إذا عد زل خنا دك إذا كباب زل خنا تفلالينا نترف يبلنا دنه هو لهذا سوسعي بالي لأنه تولا عقمو لذا بيت أمنتو لذا أدراشاو لذا زلال ما وتجزاو لك على الجبرة سوسعي بالي لك على مالتيو حدو بزح كبي خيل حدو نشتي كبي خيل جن مستاف صبغيو لخنا سلسلة تحابة برجن سيطان أمونغنا أتيو أفلالاي كفتر لنا جباي سلازو كلنا ذا بيت كريستيان بقارة واجزي ክትፍጸም ይግባ ቆርቆሮ የድሊ ኮርነስ የድሊ በረንዳ የድሊ ውሽጡ ገናዩ ተቀድስና ቤተ መቅደስ መንበር ማዕጾታት የድል ማለት እዩ ኣብ ሓደ ከባቡካ መንፈሳዊ ቁነ ለሕድረካ ጥበብ ለዓርፉ ማዕጾታት ይስርሑ እዮም ስለዚህ ባሕናለ ታልት ከዓልና ደቂ ገባራት ስለልኾነና ሁሉና ኢደይ ኢድኻንብል ማለት እዩ ስለዚህ ድዚ አፍሉይት ቻሌንጅ ንገብር ሓደራኹም ፍሉይት ቻሌንጅ ለማ አንቲ ከባቢ አስቶሪዮ ማርያም ከባቢና ነና እወ ማርያም ጥሪ አስቶሪዮ ማርያም ነና መጀመሪና በስም ቤታችን መጠቃለልና በስም ሊቀ መላእክት ቅዱስ ሚካኤል ለካቲት 10 ተخلተ ልጠቃለል ፍሉይ ቻሌንጅ እሶም ለዛ አካውንቶም አያንቀሳውስ ዋይ አህና ለዛ አካውንት ልክ አለና ሁሉ ንገብር እስከ ሚካኤል የካቲት ሁሉና ለባህደራ ቋንቋ ብደይ ፈሊ ብሄር ብደይ ፈሊ ከባቢ ብደይ ፈሊ ቤተ ክርስቲያን ሓንቲ ያና ሓደራኹም ዛ ቤተ ክርስቲያን ዚአት ፍጸም በአካል ተመጽለኹም ሁሉ ከባቢ ዓለም ድነኹም ለ እዚ አውደ ምህረት እዚ ተግብንይዎ ካብዚ ቦታ እዚ ምሕረት ተግንዩ ልስምዐኩም ናይ ጥዕና ጸገም ተወሊላ ኣብዚ ቦታ ዝመጽኹም ትፍወሱ ይግባእና አይዞኹም ንወሎም ዞም ገባራት ካብ ኢላ አፊ መናወብሮም ዛ ቤተ ክርስቲያንና ኩልና ድራሻያ እግዚአብሔር ምሳሕና ይኹን ዛ ቤተ ክርስቲያን ዚ አብ ሓደና ስራሕያ ልብል ቻሌንጅ እንህና ከዛሬ አመት በሰላም ያስቆየን ሁማን ይፈውስልን ሙታን ይማርልን ይሆን ቀብልን ሀገራችን ኢትዮጵያ በሰላም ይጠብቀን አምላክ አቡነ ዘበሰማያት ንጉሥ ክርስቶስ መድኃኒት የህሊና ፈውስ ስብራት አንተን ካገኘ ወደናለው ተነካክቼ ቀርቻለሁ